በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘእንበለ ሥላሴ ወጻን መንበር ማርቆስ ሐዋርያ መካነ ማርቆስ ዘንሳምበሩ መምህራን ሊቃነ ጳጳሳት ክቡራን መጋቢያን ምስጢር ወጣና ሃይማኖት ዘተናገሩ ዝክረ ማርያም ዘልፈ በአመት ናገሩ በራእይ ወበአመት ናገሩ በሕልም ወበአመት ናገሩ በገሃድ ሁሉም አባ አብርሃም ወአባ ማቴዎስ ወአባ ገባርያን መንክራት ወዜና ነገሮም ሳሃለጹ በውስተ መጽሐፈ ተአምሪሃ ለእግዝእትነ ማርያም ዘከመ ተናገረቶ ወዘከመ ገብረቶ ተአምራቶ መንክራቶ መጽሐፈ ሥርዓቶ ወሰን ተተርጎመት መንገል አረብ ለግዕዝ ለብሔረ አጋዚት በመዋዕለ ጳጳሳቲነ አባ ሚካኤል ወአባ ገብርኤል ወኤጲስቆጶስነ አባ ዮሐንስ እማመ ወፁ ውስተ ብሔረ አጋዚት በሰለስቱ ዓመት በመዋዕለ ግብረ ንጉሥ ዘርዓ ያዕቆብ ዘተሰሜ ቆስጠንጢኖስ ማምለክ ሰባቱ ዓመት ወመጽሐፈ ሥርዓቶ ምስለ በዚህ ይብል በኩሉ ሰንበት ለሰሙኑ ወበኩሉ በዓላት ያለ እግዝእትነ ማርያም ኢያጹ አንጉበተ ተአምሪሃ ለእግዝእትነ ማርያም ውስተ ኩልነ አብያተ ክርስቲያናት በአብይ ክብሮ ብዙ ትፍሥሕት እስመ ክብርት ይእቲ እግዝእትነ ማርያም ወአልቦ ዘይገብር ታሕተ እግዚአብሔር አውገዙ ከመ ኢያጹ አንጉበተ ተአምሪሃ ለእግዝእትነ ማርያም በኩሉ ሰንበት ወበኩሉ በዓላት ያለ እግዝእትነ ማርያም ወበዓላት ያሰ ሱታ ሙሰሙ ለናሴ ጸታው አማሱ ስብስባስ ከሰዋሚ ስብሰው ማለት ነው አማስሩ ለመስከረም በአይተ ስና ለእግዝእትነ ማርያም ውስተ ሀገረ ጽድንያ በማርያም ወይት መስል ተስጋ ወለጽ ሀፈ ምንያ ወአመስራ ወአሚሩ ለዝወር ወአመስራ ወአሚሩ ለጥቅምት ወአመስርሱ ለህዳር በአታ ውስተ ደብረ ቁስቋም አመስራ ወአሚሩ ለዘርየ ዘካርያስ ወጳውሎስ አመስርሱ ለታኅሳስ በአታ ውስተ ቤተ መቅደስ አመስራ ወአሚሩ ለዝወር ይትቃቁ ለዝወር ወአመስራ ወሰንዩ ለዘገብረ በዓለ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወአመቱ ልብሰ ዘይትነበረ በእስሪ ወመንበር አመስራ ወሰሙ ልጅና አመስራ ወተሱ ወዘወር ወአመስራ ወአሚሩ ለጥር ረታ ወአመስራ ወሰብሱ የካቲት ዘወሃበ ወልዳ ኪዳነ ምሕረት ለዘገብረ ተስካረ ወፀወ ስማ ወአመስራ ወአሚሩ ለዝወር ወአመስራ ወአሚሩ ለመጋቢት ወአመስራ ወተሱ ወዘወልደቶ ለመድኃኒት ወዝወር ወአመስራ ወአሚሩ ለሚያዝያ ወአሚሩ ለምሕረት ልደታ ወወልደ ይቤሎ አማቱ ለመስከረም ልደታ ወንሰልም ትዩ ከመዋዕለ አቡነ ሊቃውንት አማኑኤል ለምሕረት ልደታ ወአመስራ ወአሚሩ ለዝወር ይትቃቁ በግልጽ ውስተ ቤተ ክርስቲያን ተሰመይ ደብረ ምጥማቅ ወይወፁ ምስራቅ ወምዕራብ በሰሜን ወደቡብ ወኩሉ ኃይሉ ወጣዩ በነጋቱ ወበሃይማኖታት ወበሰቃሉ ወበዓለ ወወር ወይሁድ በዓላት ድንግል ወመስራ ወአሚሩ እስከ ሰብአ ሐሙሱ በአቢይ ክብር ወበአቢይ ፍስሐ ወድንግል የታሰቢው በዝንቱ ሐሙስ መዋዕል ዘመነ ሥርዓት ስለ መላእክት ወጻድቃን ወሰማዕታት ወሰማዕት ምስሌሃ ወመሰረት በዓላት ይህ ወክርስቲያን የረዩዋ ወልደሃለ ወይበኩሉ በዓላት አቢይ ፍስሐ ወአቢይ ክብር አመስራ ወአሚሩ አመስራ ወሰኑ አመስራ ወሰብሱ ሲሆን ወአመስራ ወረቡዕ በዓታ ውስተ ምድረ ግብፅ አቢይ በዓል ወአመስራ ወሐሙስ ለመስቀል ወወልደ አብዙ ለምሳሌ ወሰኑ አዋም ወዝወር ወአመሰሙኑ ለነሐሴ ለሰኔ በዛንቃ ወልድ አማይ አንቁ ወፈርፎ ሰሉሚያን ወአመስራ ወለሰኔ በዘተጋቡ ሐዋርያት ወወልደ በስተደቃ አመስራ ወአሚሩ ቅዳሴ ወአመስራ ወአሚሩ ወኮነ ኩለት በዓላት ሰላሳ ወሰላሳ ወያዕቆብ ለእናንቱ በዓላት ከመሆኑ ሰንበት ወኢይኩን ቦቱ ወይት ዓመት እስከ ዓመት ወእስከ ለዓለም በእናንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሑድ ሰንበት ዘይበጽሐ ቤተ ክርስቲያን ለሰማዕታት አምሪሃ ድንግል አውጎዝ ሊቃነ ጳጳሳት ለአቅዳነ ዘኩረተ ስምዖሙ እመይ እደው አው አንስት ለሚቀረው ምክንያት ወኩሉ ለወስጋ ወኩሉ ግብር ዘይከል በወያ ውስተ ቤተ ክርስቲያን እስመ ለኩሎ ዘይሰሙ መጽሐፈ ተአምሪሃ ዘይነበብ ተባርኮ እግዝእትነ ማርያም እመይ እደው አው አንስት በእናንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ ሰንበት
ይዝጋቡ እህት ወአንስት ውስተ ቤተ ክርስቲያን በፍጻሜ ቅድስት ሰላም ያውጽኡ ሰንዋትዮም ሰንወርቅ ወብሩር መምህረዮም ወአጻብዕዮም ወምሳውድዮም ወማእዛንዮም ወማርስዮም ወባቱ አንስት ይትገበባ ርእሶም በከመ ነገር ጳውሎስ ወንጌሎ አሰጋቢሆም ልናሆም በሰማያት አብርሃ ማርያም ወይኩን አብይ አግሞ ወአልቦ ዘይታገር ወዘንሰና ቆይሞ ወዘነብር ይስማ ወእምአንበተ ተአምር ያለም ዝክር ማርያም ይባርክ ጳጳስ ለእምነሃር ነው ወለእምነሃር ነው ይባርክ ቃል ዚያ ይሳቅ ወብርሃን ስሜት አቀሩ ወዚያው አክሊል የሚበርሱ ወይስ ግልቅ መዛወት ስልሰ ብሉ እግዚአብሔር አማኑኤል ለዓለም አምላክ ለሆኑ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ምስራቀ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምስራቅ ምዕራብ በስመ አብ ወወልድ ወመንፈስ ቅዱስ አሐዱ አምላክ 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 አሜን። ባርክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ
لما يقولوا يوم يطلبون بكم من بين كلام يوزي تقولون سيقولون سبيعوا يقولوا سبيعوا يقولون يقولون النسماء آمين وإلا سياسة الوصابة أمريا وشدانا لكزتنا ماريا مطانون تمامين تسبيتلو لكزيابير وإيجي تهرلو مصابة لامر تلوكس سومان وقزان وقيام نسيبك على لبيت ورفعورس ولدي نسيبك على الأعبان كانوا أعبان بالوقيان وقزان يقولوا سمنين نسان سلطان سياهم وبتزي أوجزنا وعسرنا بمعسر زي يتفتح على زي يعقب بعلى لزنا ماريام كما هو سنبس كامل سوال مسوات يقول عالم عالم وزس يعقب بعلى تعالى زنا ماريام ويقبل كل ذات عزيز وصوص مساف ركوع كل عالم عالم أمين أمر عالم زنا بستنقل كلام ماريام ولا تعمل صلاة وبركة يعلم مسلم كل نزول زيان عالم عالم أمين سكلج أو سج أو زي مارا بكم وتنجي وعن سافر برسانون زيد تبصيو زي مارا كدس نقبل تسقو أمنيك زيارير كان وصا أمنيك تبصيو زي مارا زوصا أمنيك نلاوي هذا وعمان زاسس وبقو بدو رقد بدو وسوركم سروج ومسكوت تبصيو زي مارا نقبل تبيش تبص كما سريوان معمول تقلبات زيابير مستدين تبصيو زي مارا نقبل مارا ندك تبصاك زيابير زي سان بيجمنا برو وباو سبيش تبصيو زي مارا نقبل زاسر آیا میچ زیابیر کال زیار کو چالو تبصیو زي مارا نقبل زسم ربيش زيابير کول میچ کال زنسل لطو ساو دوس تبصيو زي مارا نقبل موان تزاوره وان تبصيو زي مارا نقبل زورشيو آمانه زاكتم عيد الله جنول مزنا تركتو سلام بيشو زي مارا نقبل تورشي أملاك انزئي دست مسرة ما يسرشي سلام بيشو زي مارا نقبل تورشي نقبل زي يزرع وزي يتولد عن قسماء الله وتسميش إما عمد لبنزم دارين القدوس سلام بيشو زي مارا نقبل زمر كوش بوز زيارين زلج سلي وسعال لنا مردا قولو نجد ميسر إلنا هاتاوينا أمر عالم زدنا قدس نقبل وكليه ماريا مولا إدامات صلى الله وركضا يعلم مسلم كلنا زوجزيان لعالم عالم آمين يبين توليوس زدر قسبان
ነገር ሙ ከመግዝእትነ ማርያም ድንግል እየ ሀሎት አኮ ይት ባዚታ ዳይሙ ወልደ አምላክ ምስያ ወመንበሩ ድሉ ማእከለ ሕዝብ እስከ ይርእዩ ዘይደልዎሙ እድጉሰ ባቲቱ ዘርእያ አላት ወፅእ ለቀበላነ ይት ድንግል ወላዲተ አምላክ እንዘ ውስተ እደዊሃ ንዋይ ምስለ ቅብ ዘባርኮ በዓለ ኩሉ በረከታት ዘውቱ እግዚእነ እግዚእነ ኢየሱስ ክርስቶስ እንዘ ትፈቅድ ትቀብአነ በቅብአ በረከት ወትረክበነ ዲበ እንስሳ በተመክሮ በትዝርት ወበዕረፍት ጸጋ ጸሎታ ወበረከታ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ታምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ ወበረከታ ያህሉ ምስለ ለዓለመ ዓለም አሜን። ወዘርእዮሙ ድንግል ወላዲተ አምላክ ለእሉ እንስሳ ዘተመጸመው እለ ይቀስምዎሙ ወትቀብኦሙ እስከ እግሮሙ ለእንስሳ እግዝእትነ ማርያም ልዕልተ ልብ በቅብ በረከት ወትፌኑ በረከተ ዲቢሆሙ ለእንስሳ ለአልቦሙ ልብ እፎ ምንድህም በወቅትየ ማርያም ዜና ሂሩትኪ ዘአልቦ ሁልቁ ወኢመስፈት ተገብረ ብላለ ኃጥአን ወዘማውያን ወበላለ ጹንዓነ መካህያን ብፁዓን ለአእመሩ ጣዕምኪ ወለይ ነብሩ በፍቅርኪ እስመ ኩልነ ሕይወት ንሐይ በእንቲአኪ ጸሎታ ወበረከታ ያህሉ ምስለ ለዓለመ ዓለም አሜን። ማርያም ወላዲተ አምላክ ጸሎታ ወበረከታ ያህሉ ምስለ ኩልነ ሕዝበ ክርስቲያን ምሳጉቲሁ አእማቲሁ ገብረ ሩፋኤል አማኑኤል ገብረ መድኅን ወኩሎም ሰማዕታት ወብፁዕ ኪያኪ ኢደገነ በኩሉ ልቡ ወበኩሉ ኃይሎ ወበኩሉ ነፍሱ ከመ ይርከብ ረድኤትኪ በከመ አስተርአየ ተአምረኪ በላዕለ እንስሳ ጸሎታ ወበረከታ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም
وبتما تكمل
الشباب صارت تصحى صلينا مغلقنا تدفينا نزاوي ربنا نمسنا وبيتهم العالم تحسك بزعبير أو أسلم سنان سكانا نسنا تفوسا خبا حانا وتخاف وبيتانا نعملنا ملحنا زوزوس ربنا وكيتروس نسخاف وبيخا أمرزاو زيان مدرساني تحت عينا سيرا بلدها تتوام كنا وزوانا كلنا مرتبا تسمعنا أخاف كبركاين أمرزا سنكاف سمعت أسلم خوني عمزة حقائب ما سمعت تحقوني جبالي أتساق أصبوتان سمعت أخلوك بسمو قلب بسكولوس تمام الناس أزوجهم حتى من يومهم وأربعة أو ثلاثة تقولون مثلا زمان مثلا أما ثلاثين أبياتين حواتين حاتين زيك حلو محسن وقعدتين يمر يزهم عند الفارغ فتحنا بأس يساوون يسوون الناس أزوجهم حتى من يومهم وأربعة أو فتحنا زي فتحنا تقولون مثلا زمان مثلا ثلاثين أبياتين حواتين حاتين زيك حلو محسن وقعدتين يمر يزهم عند الفارغ فتحنا بأس يساوون الناس أزوجهم حتى من يومهم وأربعة أو وهم حالي بعد زمان أسرتهم كثيرا وكان حالهم حتى اعتنى الناس وجان صفات فانسحوا طابا يزال من ذاك ولا قالوا وتعمل حياتهم كتبوا صاروا كسبا مجرد عن أخنا بعد زمان مع أتكاس عقام أتكاس وزحت سالم مع البارح تأتي إسرائيل نخلهم سوتنا صفات أبو كابل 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 هرحنا وبيتا بإنزالهم بإنزالهم بنحاسبهم أخا ترددنا كان حرقلنا سريرنا نحسيرنا يغربلنا زابر أما صاروا قصوا موتا استفتحنا الناس أزوج سنة ورنا ونزوها بتحايا مع تأتينا من النزوم مع الفبارة أفتحنا وبيتانا وصلنا بنزوها بزيروا بتاتينا لياتين حواتين حاتين كلهم سموتوا عنا نزوها عنا امتحانا رسول Bapa, Napa Petro Zokuro, Abba Petro Zokuro, Papas Napa Power Zokuro, with Amazon, no Jaga, and Papa Hagan Zokuro. System Salam Halum Zorum, Zaratum, Patikara, Rukutani, Ampasatin, Episcopasatin, or some still Yapanati. Anna Christis and Mazamran and the Nagan Rosatin, and Atwan, the evidence of Tamatin Sultans, Aragotin, Sanatin, Amzal, the citizen Arnold, the Rosuham, Zakir. الناس كريستوس أصنعيهم وبيتابعون الحيوانات الصالحة مسبوطون يقولون فاعل أماني يقولون أبطالنا رجعتنا لحواتنا حتنا كلهم ذكرهم وكلهم سألنا صوصارا سألنا يعقوبنا بنعناهم وكل بدل يقولون كفعلة أحسام مخالد مبازات مخالد رخصة مساحات سألنا أمسبات وبيتا من حيل من صحن نقرن على كل ساعة صلاة نقول مسجد بعد شهر زمان نسينا عمره وبيتا فأكان جلت كان سامع صدام وهم تسمعنا وبيتا فأكان تسمع تسمعنا نسمع سلوك سام ذكرنا زمان ما حصل ونزل بعوض تعرفنا كل سلام يوم الآخر أو نزل سمعنا
እግዚአብሔር አምላክና በረራ ቁርባና ቤት ተቀበልካለሁ እና ውስጥ መርከብና አብርሃም አብርስል ባለ ኤልያስ አበባቀር መሪዎስ ዳዊት አብዓሉ ኦርና ያብሳዊ አቤት መቅደስ ቅዱሳን ተቀበል ተቀበልካው ቅዱስን ቀንዘውረውን የሓት ባሪያ ቁርባን ቁርባን ተቀበል በሻዓታ ይሁን በዛዓለም ዝመዝመፅ ሰናይ ዋጋ ፍረዮ ዛዓን ዘላለም ዓለም አሜን። ክርስቶስ አምላክና ናይ ባዕሉ ጎይታን ኣባና ጌላም ፀውዖኻና መርዓት ዘለካ መዝባርን ካልኦት መስማይውና ወይን ዝለወጥካ ነዛብት መርዓት ፃረወ ወይ ቆም ጎራችሁ ባልባን ፃዮ ጉሻን ህይወት ነስና ስጋን በስናን ጉበስንኹን ኣብ ወልድ መንፈስ ቅዱስ ብፃና ኩልዎን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ልቦናን ፈውስን ምክር መንፈስ ቅዱስ ንኹን በኩል ሰዓት ዘላለም ዓለም ብሓቂ ሰብ ዝኾንካ ኣምላኽካ ኩለካ ንሰትን ፅንጡዕን በረኸትን ይኹን كل ساعة እግዚአብሔር አምላክና ብሩክ ይሁን አሜን። በዋሕድ ቤት አምላክና እሱም ብሩክ ይሁን አሜን። አመስግነን መስል ሆነ መስል ብራንስ ብሩክ ይሁን አሜን። كل ساعة እግዚአብሔር አምላክና ብሩክ ይሁን አሜን። በዋሕድ ቤት አምላክና እሱም ብሩክ ይሁን አሜን። አመስግነን መስል ሆነ መስል ብራንስ ብሩክ ይሁን كل لحظة እግዚአብሔር አምላክና ብሩክ ይሁን አሜን። በዋሕድ ቤት አምላክና ኢየሱስ ብሩክ ይሁን አሜን። አመስግነን መስል ሆነ መስል ብራንስ ብሩክ ይሁን አሜን። ዘላለም ዓለም ዝኾኑ ቅዱስ አቡነ መስል ብራን ሁሉም ሳንዘላለም ባሉ ሳንዘላለም ዓለምና ምን አባታችን አባቴን አቴን እንታይ ምን መስዋዕት ዝጸልዩ እግዚአብሔር ስለመንጋይ ሁሉ ይስማዓና ሁሉ ተስካራ ዘሆኑና እንደሰለና ዘካያስ መስዋዕት ተቀበሉ ታታም ቁርባን ሁሉ ገጽ ይቀበለካ ያስብላት መስዋዕት አማራት ተቀበለና ተቀበላ ማምጣሰና መስዋዕት ተቀበለና ነሳብ ዲዋይ ማፊው ገብረ ዲዋይ አላማኑኤል ገብረ መድኅን መንግሥትና ተወሰና ሁሉ ስማት وبقصصنا وعواد يقولنا كلهم ممات بلا قصر يجيكم لكم له እግዚአብሔር እንዳያንባ መስዋዕት አንቁባጋ ሁሉ ገጽ ተበረሻ ወይ ታደለን ስመል ወይ ታደለን ስመል ወይ ታደለን ስመል ፍርሃት እግዚአብሔር አብዘገና ያወና ተተውበል
وفي كانوا بس جاهز كانوا بس صوبر جاهز كلهم حتى هذا ما يدخلون جاهز كلهم حتى هذا ما يدخلون كايو حجونا صار تزود زكاة كل زنا كده سرعة سرعة أنا كل كذا جاهز جاهز تستسلم كل ما ستعمل سأشيء كل كذا هو كذا سأستعمل كل ذي كذا جاو كذا كمان كان لمن دلنا زوجات كسودنا سبزاتنا بياتنا عواتنا حتى دائما تزوم زوج قال ما كروزو غازو ما ندلو كلهم من كارنا مگر باز غازو كلا هم ساعات ما وصلنا او اذا بنت مش بس كبرنا نفسه تقول كل بعض بيقولون زراوه كذا دلكا نزلنا في التأمل وأمكسب تحمل حاجات نزلت علينا أردنا كتزنا نساقورنا نخلصوا حيو نساقور ديكو عماتك قبر فايل أمانيل قبر مدن راسم كاملنا ورسوقات كام سبسنا رواه وثالم لحنا مرحنا سدوس راهم مكسان كلنا على رواتنا نزول سماء وقوان سلام على المعصوم سنوك سعنزل آدم آدم زعل زيادة كل قاسم وكان يقول كلهم مننا نعيد سكين زخم باقي قال خم باسو نسكر شاور نسكر الناس تطغى رسرعان تطغى نفسك عم ينزل زيادة موعد عن غيرنا امتزاحات النزل سلام كم السلام من اللونا نازمنا في الزمن وقبلنا من حيوان نازمنا اللونا زعمت سمدا كلهم نصر السحلونا من محددنا من اللونا زيادة رحول مكرنا تصدعي سنعاد كبنا من تبعك سنعاد لنا اللونا زيادة سم غزرنا من تغسان نبيات لنا اللونا نساكم كم تسولون حنا كنسولو زيادة من تخبرنا عدلكم تخبرنا من تلاكان هوايات لنا اللونا أدناكم سمعتنا كم تسولو زيادة كبرنا من تغسان سمعتات لنا اللونا نسولكونا نعمنا كم زي كل كان يولد بسانا كم تنساتم يوم زيادة من نوع زمنا كبرنا نندر سريكا باسنا أبابيل رسم تلوسو باسنا باباولوس لبنا لونا زيادة نكنا سلطان كباتو كي حقت كان فراد سام سلطان كوم سامو دماغ من تغساو سلمنا لونا زيادة فسوق لبنا كوم بنسنا قوم سامو بغلوم تسكيل من سبياقونا لبنا لونا زيادة لبنا تام بسن تكان كوم تتراد سبياقونا حبت مسحب مزمران لبنا لونا
እግዚአብሔር መንፈስ መታዘ መንፈስ ቅዱስ አድርገን ህድር ሳምንት ቀበል መበለታት ነዳሴ ብለን ምናለሆና እግዚአብሔር አብረን ተግረና ክቦም እግዚአብሔር ውልና ዋልን ከሆኑ ሳሙን ለማቀበል ተናገር ምናለሆና እግዚአብሔር አሱ ለግሰው ክቦም ለግሳ ሰባት ምናለሆና በንጽህና ሆይነ ሁሉ እግዚአብሔር ፍጹም ሃይማኖት ክቦም ተስፋዋን ምናለሆና እግዚአብሔር ሰናይ ዕድልን ኃጢአቶም ምስራነ ካላይ እንደተገልጥዎም ባህን ቅዱስ ሥላሴ ካህኖነ እንተሐደስ ሳምንት ልምናለሆና እግዚአብሔር አዋሉ ብዝሰላም ክቦም እንትመካር አምላክ ናይ ሃገርና ልምናለሆና እግዚአብሔር ትራፍን ጦብን ክቦም እንትመኳንንት ሰበስልጣን ልምናለሆና እግዚአብሔር ነፍስ ወከፍ ዝጥዕሙ ዝሽም ድሬቱና ቀዲሙ ከሓስቡን ከሓለሉን ምንት ኩሉ ዓለም ልምናለሆና እግዚአብሔር ነገዴማን ክመርሖም ናብ መህደሪ ካብ ሰላም ክመሶምን ምንት ብባሕር ቤስን ዝነግዱ ሰባት ልምናለሆና እግዚአብሔር ምንትለናይሎ ተሲሳያን ክቦም ምንት ድንያ ጽዋን ልምናለሆና እግዚአብሔር በዚህ መረጋጎም ምንት ሕዝናት ንጉያት ልምናለሆና እግዚአብሔር ካብ ማእሰር ተመቆልሖም ምንት ስራት ልምናለሆና እግዚአብሔር ደናብ ሃገሮም ክመሶም ምንት ብርሃን ልምናለሆና እግዚአብሔር ደርገሰን ብረጅመትን ክቦም ፍጹም ሰማጎም ክኸብሮም ምንት ዝተሰብ ሰባት ልምናለሆና እግዚአብሔር ብቁጥር ክቡዞም ምሕረት ፀጉር ክልከሎም ምንት ሕማን ጉያት ልምናለሆና እግዚአብሔር ናይ ዕለት ቦታ ክቦም ምንት ቅዱስ ቤተክርስቲያን ስሞት ሰባት ልምናለሆና እግዚአብሔር መድረክ የሓስብ ካብ ቁጥዑ ናብ ምዕረት ተመሊሱ ፍጹም ዕለት ይክቦም ምንትዞም ዝበገሩ ኣቦታትና ኣሕዋትና ንሓትና ልምናለሆና እግዚአብሔር ሰላም ኣብ ዘድልዮ ስፍራ ክስልን ምንት ዝናብ ልምናለሆና እግዚአብሔር ናብላክ ሳዕ ሰላም ዓዎም መለነት ምክንያት ኣምላክ ልምናለሆና እግዚአብሔር ድልት ዘራሕቲ ዘንግረት ዝባምት ክረክርቡንን ኣብ ሰባት ምንም መሰላም ክኸነናም ልምናለሆና ቃል መንፈስ ቅዱስ ተንስ ለዲና ዘቆም ዓብዲ ስሙ ክመጋር መሰረት ነቢያት ሐዋርያት እንድነት ጸሎትና ሰሚዖትን እግዚአብሔር አምላክና ተንስ
ጳውሎስ ነፍሰ አርሜን አትሻት ከሀዘ ሰዓት ሸዋትን እግዚአብሔርን ህዝብ እስራኤልን ክርስቶስ ሓቂ ከም ዝዛረብ እምበር ከምዘይክሱ ሓይለይን መንፈስ ቅዱስ ይስለዩ ዘይሕጓህን ዘይቋርፅ ስራይን ኣብ ልቢ ኣሎ ኣነ ባዕለይ መንፅቶም ስጋ ኣሕዋተይ ናዝማለይ ብልኹም ኮይነ ካብ ክርስቶስ ክህለን ዘለኹ ንሳቶም እስራኤላውያን እዮም። እግዚአብሔር ጋር ደቁ ገበሮም ክብሩ ገለጸሎም ኪዳን ኣተወሎም ሕጊ ሓገበሎም ኣምልኾ ስርዓሎም ተስፋ ድማ ሃቦም ንሳቶም ካብ ኣቦታት ዝተወልዱ እዮም። ክርስቶስን ስጋ ካብኣቶም እዩ ዝተወልደ ንሱ ልዕሊ ኩሉ ዝኾነ ኣምላኽ እዩ ንዘለዓለም ዝተባረኸ ይኹን ኣሜን። ግናኸ እቲ ቃል ኣምላኽ ብዝኾንሉ ኮይኑ ተሪፉ ማለት ኣይኮነን። ምክንያቱ እቶም ካብ እስራኤል ዝተወልዱ ኩሎም እስራኤላውያን ማለት ኣይኮነን። ከምኡውን ኩላቶም እቶም ካብ ኣብርሃም ዝተወልዱ ዘበሩ ደቂ ኣብርሃም እዮም ማለት ኣይኮነን። እንተኾነ ካብ ይስሐቅ ዘርኢ ክስሜርካ እዩ ኢልዎ ነበረ ማለት እቶም ከም ተስፋ ቃሉ ዝተወልዱ እዮም ደቂ ዝኾኑ እምበር እቶም ብስጋ ዝተወልዱ ደቂ ኣምላኽ ኣይኮኑ። ከመይ እቲ ቃል ተስፋ ንዓመታት ከምዛ እዋን እዚኣ ክመፅእ እየ ሳራ ከዓ ወዲ ክትወልድ እያ ዝብል ዝነበረ እዚ ጥራይ ኣይኮነን። ርብቃውን ካብ ሓደ ሰብኣይ ማለት ካብ ኣቦና ይስሐቅ ተነሰት ካብ ህርየት እምበር ካብ ግብሪ ከምዘይኮነ እቲ ምኽሪ ኣምላኽካ ኣብ ምሕራይ ከም ዝተመስረተ ምትኽጋር እቶም ደቂ ገና ከይተወልዱ ፅቡቅ ኮነ ክፉእ ከይገብሩ ከለዉ ንርብቃ እቲ ዓብይ ነቲ ንእሽተይ ክገዝእ እዩ ዝብል ተነግራ እዚ ከዓ እቲ ንያዕቆብ ኣፍቀርኩ ንኤሳው ግና ፀላእኩ ዝብል ፅሑፍ ስለዘሎ እዩ። እሞኸ እንታይ ክንብል ኢና? ኣብ ኣምላኽ በትትየልበን እዩ ኣሎባ ከመይ ንሙሴ ነቲ ዝምሕሮ ምሕሮ ነቲ ዝምፀሉ ክምፀሉ እየ ኢልዎ ነበረ። ስለዚ ካብቲ ዝምሕር ኣምላኽ እምበር ካብቲ ዝዘልን ካብቲ ዝፅዕርን ሰብ ኣይኮነን። ከመይ እቲ ፅሑፍ ንፈርዖን ሓይሊ ኣባኻ ከርኢ ስመይ እውን ኣብ ኩሉ ምድሪ ምእንቲ ክፍለጥ እየ ዝተንሳእኩ ይብሎ እዩ በዓል ዝደልዮ ይምሕሮን ብዝደልዮ ድማ የዝሎ እዩ። ኢየሱስ ክርስቶስ ሐዋርያውን አገልጋዩን ሐዋርያ ቅዱስ ጴጥሮስ ጸሐፈው መልእክት እዚዩ ጸሎቱን በረከቱን ምስሉና ህዝበ ክርስቲያን ሆኑ አሜን። ቀዳማይ መልእክት ጴጥሮስ ምዕራፍ 2 ካብ ፈቅዲ 20 ክሳብ መፈጸምታ ሰቃይ ክርስቶስ ኣብነትና እዩ። በልብና ገበርኩም መቕፃዕትን ተተዓገዝኩም እንታይ ሓበን ኣለዎ? ሰናይ እናገበርኩም መከራ እንተተዓገዝኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ንስኻትኩም እውን ነዚ ኢኹም ዝተፀዋዕኹም ክርስቶስ ኣሰሩ ምእንቲ ክትስዕቡ ኢሉ ምእንታኹም መከራ ተቐበለ። ኣርኣያ እውን ሓደበልኩም ንሱ ሓጢኣት ኣይገበረን ሓሶት እውን ኣብ ኣፉ ኣይተረኽበን። ምስ ፀረፍዎ መሊሱ ኣይፀረፎምን መከራ መሳስ ገብዎ ነቲ ብቕንዕና ዝፈርድ ኣምላኽ ደኣ
ነገሩ አሕሊፉ ሃቦ እምበር ኣይፈርህን ካብ ሓጢኣት ሸቕና ብጽድቂ ምንቲ ክነብር ንሱ ባዕሉ ሓጢኣትና በቲ ኣብ መስቀል ዝተሸንከረ ሰውነቱ ጸሮ ብቁስሉ ኢኹም ዝሓወኹም ከመይ ከም ኣባጊዕ ተማሪኽኩም ጠፊኡኩም ነበርኩም ሕጂ ግና ናብቲ ኳሳኹም ሓላው ነፍሳትኩምን ተመሊስኩም ኣለኹም ኣቶም ኣሕዋተይ ዓለምን ፍትወታን ሓላፊ ወለዛዕለም ናዛዕለም ዘለዎ ሐዋርያት ምዕራፍ 11 ካብ 1 እስካብ 19 ሐዋርያት እቶም ኣብ ይሁዳ ዘለዉ ኣሕዋትን ኣሕዛብን እውን ቃል ኣምላኽ ከም ዝተቐበሉ ሰምዑ። ጴጥሮስ ናብ ኢየሩሳሌም ምስ ተመለሰ ግና እቶም ብግዝረት ዝኣምኑ ኣሕዋት ንስኻ ናብ ዘይትበገሩ ሰባት ኣቲኻ ምስኣቶም ከዓ በሊዕካ ኢሎም ነቐፍዎ። ጴጥሮስ ድማ ከምዚ ንስዕብ እናበለ ሓደ ብሓደ ክነግሮም ጀመረ። ኣነ ኣብ ከተማ ኢዮጴ ክጽሊ ከለኹ ተመሰጥኩ እሞ ራእይ ረኣኹ። እነሆ ብኣርባዕተ መኣዝኑ ዝተተሓዘ ዓብዪ ነፀላ ዝመስል ነገር ካብ ሰማይ ወሪዱ ናባይ መፀ። ናብኡ ኣተኲረ ተቐመጥኩ ከዓ ኣርባዕተ መሓውር ዘለዎም እንስሳ ዘቤትን ኣራዊትን ስለመን ዝብሉን ኣዕዋፍ ሰማይን ረኣኹ። ጴጥሮስ ተንሥእ ሓሪፍካ ብላዕ ዝብለኒ ድምፂ ከዓ ሰማዕኩ። ኣነ ግና ጐይታይ ርኩስ ወይስ ዘጸይፍ ከቶ ኣብ ኣበይ ኣትዩ ኣይፈልጥን እዩ እሞ ኣይከውንን እዩ በልኩ። ካልኣይ ግዜ ከዓ ነቲ ኣምላኽ ዘምጽኦ ንስኻ ርኩስ እዩ ኣይትበል ዝብል ድምፂ ካብ ሰማይ ሰማዕኩ። እዚ ነገር እዚ 3 ግዜ ኾነ። ብሓድሽ ድማ ኩሉ ናብ ሰማይ ተሰሓበ። ኩሉ ከዓ ብእኡ 3 ሰባት ካብ ቄሳርያ ናባይ ተላኢኾም ኣብ ጥቓታ ኣነ ዝነበርኩዋ ቤት ደው ኢሎም ነበሩ። መንፈስ ቅዱስ ከዓ ከይተጠራጠርኩ ምስኣቶም ክኸይድ ነገረኒ። እዞም 6 ኣሕዋት ድማ ምሳይ ከዱ። ኣብ ቤት ቀርሜሎስ እውን ኣቶና። ንሱ ከዓ መልኣኽ ኣብ ቤቱ ደው ኢሉ ንኢዮጴ ለኣኽ እሞ ነቲ ጴጥሮስ ዝበሃል ስምዖን ፀዊዕካ ኣምፃእዮ ንስኻን ኩሉ ቤትካን እትድሕንሉ ቃል እሱ ክነገርካ እዩ ክብሎ ከሎ ከምዝረኣየ ነገረና። ክዛረብ ምስ ጀመርኩ ከዓ ከምቲ ቅድም ኣባና ዝወረደ መንፈስ ቅዱስ ኣብ ኣቶም ወረደ። ሽዑ ነቲ ዮሃንስ ብማይ እዩ ዘጠምቕ፣ ንስኻትኩም ግና ብመንፈስ ቅዱስ ከተጠምቁ ኢኹም ዝበሎ ቃል ጎይታ ዘከርኩ።
باسي كنتنا بقيتا بإيسوس كريستوس مسأمنا استوهبنا الله معرنا غيرو إياك أبهابهم أنا لأملاح خلقنا زخيل تواعي لازم السموها صبروا بعد كس أملاح نهاية ما يوت زخون الساعة يوم نورها نأملاح أمسكونه نجابر قال يا حبيب والعالم باقي Oh, betana na urusum sejam nuras na aras kerana mereka na begitu kita serasa rusak kuliah alam masuk senapra senam waktu kurun segala mana weka lebih Kristian سلام لكم Oh, when I was in thousand islands, I never was
Amen.
عبد الحاد ثلاثة سامي سنة كنا بربنا نجرب زرعتين من زمان زمان نقول كل هذا جابنا نربو نعم مسلو كل واحد بدأنا مسلو كل مسلو رابط مسلو شكرا مسلو مسلو
ወንጌለ መንግስት ሰማያት ከሪባላሙ ተነስሞ ወንጌል ማቴዎስ ምዕራፍ 10 ካብ ሓደ ወጎይታ ባርካ ወንጌል ማቴዎስ ወደ መስቡር ሐዋርያ እና ቤዛ መድኃኒት ኢየሱስ ወደ እግዚአብሔር ዝነግር ቃል ባርክ ዘላለም ዓለም ክብር ምስጋና ቤት ስግደት ቤዛ መድኃኒት ኢየሱስ አሜን። ወንጌል ዮሐንስ ምዕራፍ ወንጌል ማቴዎስ ምዕራፍ 10 ካብ ሓደ ስጋብ ትጫዓተ ኢየሱስ ነቶም 10 ክልተ ደቀ መዛሙርቱ ፀዊዑ ንርኩሳት መናፍስቲ ከውፅኦም ንብዘሎ ሕማምን ድናስን ከሕውዩ ስልጣን ሃቦም። ናይቶም 10 ክልተ ሐዋርያት ኣስማት ድማ እዚ እዩ። ቀዳማይ እቲ ጴጥሮስ ዝተባሃለ ስምዖን፣ እንድርያስ፣ ሓውን ያዕቆብ ወዲ ዘብዴዎስ፣ ዮሐንስ ሓውን፣ ፊልጶስ፣ በርቶሎሜዎስ፣ ቶማስ፣ ማቴዎስ፣ እቲ ተቐባል ቀረፅ ያዕቆብ ወዲ እልፍዮስ፣ እቲ ታዴዎስ ዝተባሃለ ልብድዮስ፣ ስምዖን በዓልቃና፣ እቲ ዘተሓዞ ይሁዳ ኣስቆሮታዊ። ኢየሱስ ነዞም 10 ክልተ ከምዚ ኢሉ ኣዘዞም ንኩሎም ናብተን ዝጠፍኣ ኣባጊዕ ቤተ እስራኤል ደኣ እምበር ናብ ምድሪ ኣሕዛብ ኣይትኺዱ፣ ናብ ከተማ ሳምራውያን ድማ ኣይትእተዉ። ከድኩም ድማ መንግስተ ሰማያት ቀሪባ እያ እናበልኩም ስበኹ። ሕሙማት ኣሕውዩ፣ ምዉታት ኣተንጽኡ፣ ለምጻማት ኣንጽሩ፣ ኣጋንንቲ ኣውጽኡ። ብነፃ ተቐቢልኩም ኢኹም ብነፃ ሃቡ። ኣብ ሕሹኽሹክኩም ኣብ ሽኩልኩም ወርቂ ኣብ ሕሽኩልኩም ወርቂ ብሩር ገንዘብ ኣስራዚ ኣይተሓዙ። ከምኡ ከዓ ሓቂ ንመገዲ ክልተ ክዳን ኣሳእን በትሪ ኣይተሓዙ። ከመይ ንሰራሕተኛ ምግቡ ይግብኦ እዩ። ሰማይ ምድሪ ክሓልፍ ካሊእ ግና ኣይክሓልፍ ይበለ ጌታ ነበር
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቶሳውያን በወልድና ወልዳን በስመ እግዚአብሔር ተመይቀኔሁ ከማይ መጽሔኩም ከማይ ሐዲርኩም አሜን። ልዑልን ሕያው ዝኾነ ቅዱስ እግዚአብሔር አምላኽና በቶም እልፍ አእላፍ መላእክቱ እግርና ጫማናን ከይዓንቀፈን ኣብ ዝቤት ዘምጽአና በቶም የጽምቶም ደሞም ዘፍሰሱ ሐዋርያት ነቢያት ነዛ ቤተ ክርስቲያን ኩሉ ንዓና ጎን ጎንና በመንፈስ እግዚአብሔር በመንፈስ ቅዱስ ጎን ጎንና ናብዚ ቅዱስ ቤት ናብዚ ቅዱስ አዳራሽ ዘምጽአና ድንግል ማርያም ወላዲተ አምላክ ከምቲ ኩላህና ጻዕዳ ነፀላ ገይርና ብጽሩይ ልቢ ናብዚ ቤት ነቲ ቅዱስ ቃል ነቲ ጥዑም ቃል ክንሰምዕን ክንመሃርን ቅዳሴና ክንሰምዕን ዝገበረ እግዚአብሔር አምላኽና ክብርን ምስጋናን አምልኮን ስግደትን ንዕኡ ይኹኖ። ቅዱስ እግዚአብሔር አምላኽና ኩሉ ግዜ ንዓይን ንዓኻትኩምን ክብል ኣብ መስቀል ተሰቕለ ኣብ መቓብር እውን 3 መዓልትን 3 ለይትን ገበረ። ስለምንታይ 3 መዓልትን 3 ለይትን ገበረ? ንዓይን ንዓኻትኩምን ናይታ ዘይተሓልፍ መንግስቲ ኣምላኽ ኣብ ቅድሚኡ ከም ብርሃን ኮይንና መንቲ ክንነብር ንዓይን ንዓኻትኩም ፍቅሪ ዝሃቦ ለወጡ ኣብ ሶስት ፍቅሪ ናይ ጎይታ ዓለማት እዩ። ፍቅሪ ናይ ኣዳም ጎይታ ዓለማት ኢየሱስ ክርስቶስ ክሳብ መስቀል ክሳብ ቀራንዮ ክሳብ መከራ ክሳብ ሽግር ኣውፅሖ ካብ ኣፉ ግን ሓሰት ትበሃል ኣይተረኽበትን። ስለምንታይ ንሱ ፈጣርን መሓርን ኣነ ኣሃዩ ኣነ እነሲ ወኣሃዩ ኣነ ይምሕር ኣነ ድማ እንታይ ይገብር ይቐትል ከም ዝበለና ጎይታ ዓለማት ኢየሱስ ክርስቶስ ንሕና ድማ ነቲ ዝስማዕ ቃል እግዚአብሔር አምላክ እዝነ ወከንሰምዕ እግዚአብሔር ይሓግዘና። እዞም ሎሚ ኣርእስተ ትምህርትና እንታይ ክበሃል እንታይ ክኸውን ጸሎት ኣብ ቅድሚ እግዚአብሔር ከመይ ጌርካ ትቀርብ? ቅዱሳን ኣቦታትና ኸኔ ኣብ ዝጽልዩሉ ዝነበሩ እዋናት እግዚአብሔር ክሳብ ክንደይ ጎኑ መኸይድ ከም ዝነበረ ንሕና እውን ኣብ ግዜ ንጽልየሉ እግዚአብሔር ዘይሓድግ ኣምላክ የተዘችሮ ኣበሳ እዚኣነ ይሃድገን ፍጹም ማስእቲ ዘይሓድግ ኣምላኽና ዘይቀድስ ኣምላኽ ነቲ ሊቀ ነቢያት ሙሴ ሊቀ ነቢያት ኢያሱ ነቲ ናይ ቀደም ሽግርናን ሽግር ኣቦታትናን ከይሪኢኻ ንስኻ ባዕልካ እንታይ ምርሓና መንገዲ ምርሓና ይብሎ ነይሩ። እግዚአብሔር ከዓኒ ነቲ ናቶም ጸሎት ነቲ ናቶም ቅድስና ረእዩ ንዓቶም መንገዲ ይህቦም ነይሩ። ንሕና ድማ ሎሚ ንመሃሮ ትምህርቲ እንታይ ዝኸውን ጸሎት ቅዱሳን ኣቦታትና ከመይ ገይሮም ይጽልዩ ነይሮም? ንሕና ከመይ ጌርና ክንጽሊ ኣለና ኣብ ቤተ ክርስቲያን? እሞሁ ዘስተሃገረ ዘንተ ቃለ ቀሲስ ኣብ ዘተሃገረ ዘተናገረ ኣብ ዘቆመ ብእከይ ውስጥ ቤተ ክርስቲያን ኣብዚ ቤተ ክርስቲያን እዚ ብኽፋእ ኮነ ብሕማቕ ብተንኰል ኮነ ብክሕደት ኣብዚ ቤተ ክርስቲያን ዝቆይሙ ዘሎ ወይኑ እዩ። እግዚአብሔር ኣምላኽ ድማ ናይ ደስታ ኣምላኽ ናይ ተስፋ ኣምላኽ ናይ ሓድነት ኣምላኽ ስለ ዝኾነ ሃና ኣብ ቅድሚ እግዚአብሔር ትጽልዮ ዝነበረት ክንርኢና ቀዳማይ መልእኽቲ ሳሙኤል ቀዳማይ መጽሓፍ ሳሙኤል ማለተይ ምዕራፍ 1 እንተሪኢና እንታይ ይነግረና? ብዛዕባ ሃና ትጽልዮ ዝነበረት ይነግረና። ምክንያቱ ሃና ኣብ ቅድሚ እግዚአብሔር ኣዝያ ቅድስትን ብርክትን ንጽህትን ስለ ዝነበረት ኣብቲ ንሳ ውሉድ ደልያ ኣብ ቅድሚ እግዚአብሔር ትጓየሉ ዝነበረት እግዚአብሔር ንዓኣ ንኸይሕፍራ እንታይ ገበረት? ንኸይሕፍራ
نساب المزيابير قيمة كنسل كم ذلوا مزيابير كم سمعة نسقط تسمعتون بكهن ينجرو كم تبصرا نسا تناجر نفتي صحف قبلكم على هذا الدم يسوي الحرينا أفسني كل يوم سوتي يوم مسوتو هنا تنسى كهن يلدم أباك تجيب هذا زيابير من أوفي المبرد هنا خاب نفسا مرن ريبوا ناجيت زيابير لا يتقبل إيرا بنفسا مرن ريبوا زيابير تلمن نبرتيو هنا ما أفتيت المقدس أفتكون بيت مقدس أفتح بيت مقدس خوينا مريوا أستنتنا وينما أستماسيلان زيابير تصلي نبر وزيابير ويتا سراويت ولدت باريا خاصبي كاريخا ذكر كاني بحر دلنا ذكر كاني نعي باريا خاوت كير الساعة ودن تيبان على دماغ كل زمان يوتنا عن زيابير جبل بالكوفية نشوف أخذ تروسايت لاسيوني نابلت مسعى قبلت هناك زيابير أرويحك تصلي كلا إلي أفايت المثبرة هناك لبان نصلي كنافرات رأي يواساوس نورمو دمسا يواساوس نبرة بعد دمسا أي تسمع السلازي إلي صخر صغير كي نديخي إلو حسب إلي أخذ ذيكي صغير كبسا معسي خدمين كبها صغران في أخذ كبرا نستاذنا ويزهيني يعني حاجاتنا وهي خلقت مزيابير أنا صوتها مستقبها ستياي كنت نقدت مزيابير السلام كاي سلسواي نقرأ له إلى ملسة شو أقدم مزيابير أنا سسر له ديق سابحجي زلزال الناس بزحوبهن حزن يمو نعين ماريخا كم زرقتي سويتي تأني إلى مدرسة له شو يلي بسلام كيدي أملاق سيئل زلمان كيد ما كل يخنق كيدي وحال ذلنا أملاق سيئل ما كل زلمان كيدي يخنق كيد نشاط المزيابير أمريكا صليت أكيد مزيابير ثم قضوا أبسيوم مرفلوان كان ينيجين كيري ثم تعبا في ثم تعبروا من سال ملوبا زياد لك نبت زياد عبدالله عبد المزيابير بدي تعتنقرني لا مالتيو زيابير جن تلوهن يوم ذكرنا زيابير أملاخنا عين نعرفون كم زيادة زفقرنا عون زيادة سلزفقرا هل يلي كايلاتو أنا بزيت زيك مسكر له كسلي أبقى مزيابير دوير مزيابير اسم دريتي لما كبرني صلى له عبد زبرة اللوان كم ساعات زيك هي بالعكس كيسيتني أحسن ليلا كم ساعات زيري كذبلي كل زلمة كيو زيابير يومنا كي هذا الأسعد كم ساعات زيك باب حوس مرأمو كل صليت كل مزيابير كم سمر المعفل وحددنا كله صليتو زبر عبد المزيابير كنت بسحه فلقتمو نساعد ديما كسلن كلا يبعثنا يسيتيتن كين العهد كيسيتيتا من أبطابي مقدس الله فينا الزياد صلينا ولد مزيابير كتصبرو دريتا تنقر نيرا مزيابير تزارر نيرا زيابير كعادلة عكبا فصل دقائق يوصلون يعني يلي كثرات لذنبه كلمة كل صلوا يزبله كله عقد زيابير تزارب يزبله كله زيابير يسمعكم سبركة بالساعة زي نجزاك كيد كلا حبس دستان ورامو جزانا يبرهان نايبرهان مستعيد تراي بس أو برهان تراي كيدا جزاو ترى تحبس كسنة الماء ناي حزن نايبوي أو جزاها تراي بيت الزيانير المصلو بيت الكريستيان المصلوان مسحونا تبعينا مسكال تبعسنا مسواكال تخالينا مسكال وصول نجار تبينا لأبز مسعان أبزي قدس بيز أبز مسعينا كن ساكن دين بناي قدس ساكن دين كربنا تسمعي ملي برهويات معرف عشان تشتشتن حرينا يوم
እቶም ቤተ ዕስራን ህዝቢ እግዚአብሔር ወይ ድማ አርዲት እግዚአብሔር ኣብ ቅድሚ እግዚአብሔር ጸለዩ ተአምርን መንክርን ድማ ገበሩ ኣብ ቅድሚ እግዚአብሔር ኩሉ ዝግበር ድማ ገበሩ ደጊሞም እርሳተውን ጸለዩ ጴጥሮስ ድማ ካብ ማእሰርቲ ከም ዝፍታሕ ገበሩ እግዚአብሔር ነቲ ቃላትካ ዝነግር ሰብ ስለምንታይ ንስኻ ዳኣ ስቕ ትብል ሕጂ ትዛረብ እግዚአብሔር ስለምንታይ ዳኣ ነቲ ናትካ ሰብ ዳኣ መከራ እንከሎ ወይ እንትኻ ትዕምት የዛንካ ትጸምም እናበሉ እቶም ቤተ ዕስራን ህዝቢ እግዚአብሔር ቤተ ዕስራን ቤተሰብ እግዚአብሔር ይዛረቡ ነይሩ ይጽልዩ ነይሩ እግዚአብሔር ካብ ሰምዖም ጴጥሮስ ድማ ካብ ማእሰርቲ ዝተፈትሐ ኣይኮና ንሕና ድማ ካብቲ እግዚአብሔር ናይ ሓጢአት መከራ ካብ እግዚአብሔር ፈትሓና ቅዱስ ቃል ይኽለና ኣብ ቤተ እግዚአብሔር ንመፅኦ ኣብ ቤተ ክርስቲያን ንመፅኦ ብሰውነትና ክንዛረብ ኢና ኣብ ቤተ ክርስቲያን ንመፅኦ ዘለና መከራን ሽግርን እግዚአብሔር ክንነግር ኢና ኣብ ቤተ ክርስቲያን መፂና ንፅሊ ስለምንታይ ኩሎም ሕሙማን ይምሰልኩም ኣነ ዘመፃእኩ ፀውዕ ጻድቃን ኣላ ሓጥኣን ለንስሓ ይኮና ኣነሲ ንሓጢአተኛታት እምበር ንጻድቃን ክፅውዕ ኣይመፃእኩም እቶም ሕርያት እንታዮም እቶም ሕርያት ሕርያት እዮም እቶም ንጹሃት ንጹሃት እዮም ንዓይ እንታዮም ዝወድልዩኑ ኢሉ ጎይታ ኣልዋት ኢየሱስ ክርስቶስ እቶም ኣብ እግዚአብሔር ጥርጣሬ ዘለዎም እቶም ጎደሎ እምነት ዘለዎም እቶም ሓጢአት ዝገበሩ ኣብ ቅድመይ ደልዮም ኣለኹ ኣነ ይምሰልኩም ዘመፃእኩ ዝፀውዕ ጻድቃነ ኣላ ሓጥኣን ለንስሓ ነቶም ሓጢአተኛታት ንባዕቶም ደልየ መፅእ እዚ ክርስቶስ እዚ ቦታ ዝለዓና እንታይ እዩ ሆስፒታል እዩ ሆስፒታል መነትቁ ሰውነት ኸዶ ሕሙም ይኸዶ እግሩ ተሰብረ ይኸዶ ሰውነቱ ዝተንከረ ይኸዶ መከራ ዘለዎ ስተር ዝኾነውን ሆስፒታል ኸይድ ኣብዚ ቦታ እዚ ንሓ ብምፃና ድማ ዘለና ምስ እግዚአብሔር ክንዘራረብ ዘለና ብቅድስና ብፍቕሪ ብሓድነት ክንዘራረብ እግዚአብሔር ኣብዚ ቦታ ዘምፅአና ምክንያቱ ቤተ ክርስቲያን ምሳሌ ናይ ምንታይ እያ ምሳሌ ናይ ሰማያት ናይ ተቐድስ ስፍራ ኣብቲ ማውዚኣ ተኣኪብኩም ዘለኹም ኣባ ሕርያቆስ እንታይ ይብል ኣብ ቅዳሴኡ ወፃእ ልቤ ቃለ ሰናየ ዋና የዲ ቅዳሴ ሃደ ማርያም ኣላ ኣኮብ ኣውዝሮ ኣላ ብኣውህዶ ኣነ ልበይ ናይ ደስታ ቃላት ይዛረብ ልቢ ኣምላኽ ቅዱስ ዳዊት ወፃእ ልቤ ቃለ ሰናየ ይብል ልቢ ኣምላኽ ዳዊት ናይ ድንግል ማርያም ናይ ደስታ ቃል ነግር ኣባ ሕርያቆስን ልቀቆም ኢሉ ወፃእ ልቤ ቃለ ሰናየ ዋና የዲ ቅዳሴ ሃደ ማርያም ኣላ ኣኮብ ኣውዝሮ ኣላ ብኣውህዶ ብውሕድ ኮነስ ብዙሕ ቃል ኣምላኽ ናይ ድንግል ማርያም ናይ ቅዱሳን ቃላት ኣፍስስ ይነግር እናበለ ይነግረና ኣና ኣብ ቤተ እግዚአብሔር ኣብቲ ቅዱስ ቦታ መፅያ ካብ ጸለይ ጸሎታ ካብ ተሰምዐ እቶም 120 ናይ እግዚአብሔር ቤተሰባት ቅድሚ እግዚአብሔር ኣብቲ ቅዱስ ስፍራ መፅኦም ካብ ጸለዩ ንኸዓ ኩሉ ተኣምራትን መንከራትን ኩሉ ሰናይ ዘበለ ካብ ገበሩ እቶም 120 ቤተሰብ ናይ እግዚአብሔር ኣብ ዝጸለይሉ እዋን ሐዋርያ ቅዱስ ጴጥሮስ ካብ ማእሰርቲ ተፈቲሑ ናይ እግዚአብሔር ቃል ብትብዓትን ከማን መሳኸር ቃል ኣምላኽ ክነግርን ነቶም ናይ መከራ ቃላት ነቶም ናይ ሰላም ቃል ሰሚዖም ዘይፈልጦ ናይ ሰላም ቃል እናተስምዕ ኣብ ማእሰርቱ ተፈትሐ ብጸሎት ናይ መን ብጸሎት ናይቶም ናይ እግዚአብሔር ቤተሰብ ኣነ ንስኻትኩምን ነንሕድሕድና ክንጸላለይ ይግባአና እዩ ኣነ ንስኻትኩምን ንስኹም ንዓይ ክጽልየለይ ኣነ ንዓኻትኩም ክጽልየልኩም ነንዝተሸገረ ሓውና ክጽልየሉ ክምርትዕ እግዚአብሔር ፈቒዱ እዩ ነንሕድሕድና እናተጸላለና ነንሕድሕድና እናተበላላታ ነንሕድሕድና እናተሓጋገዝና ክንነብር እግዚአብሔር እንታይ ገይሩልና እዩ ጽሑፍ ጽሒፉልና እዩ ነቢዩ እግዚአብሔር ኤልያስ ንሱ ሰብ ከማና እዩ ዝነበረ ኢሉ ኣብ ካልኣይ መጽሓፈ ነገሥት ምዕራፍ 10 ንሱ ሰብ ከማና እዩ ዝነበረ
أقدم እግዚአብሔር ጸለየ أقدم እግዚአብሔር ጸለየ كل سنة تتبرر له እሱ ጸለየ እንደገና ነታ ወዳዝ መፈታን ሰሚቱን አቤታ ኸይቱን ታይገራ ኢዱ አቢቱ ወልዓም ወሚቱ ሓደ ወደይ ሙሳብ ዝመሰሉዋን ተወዳ መስመታ ታሰናይ ታይቅ ያሚል ሰባብ ቤቲክ መስል ነወደይ ክተምተለይ ዝመጽኢካ ኢላ መሪናን ሳውን ታይገበር ይራ እሱ ተከራኸር ከም ዘነበረት ይዝነገና እሱን ኩሉ ዝዳት ተካታተለ ነይሩ ኩሉ እግዚአብሔር ዓይኖን ሪዮ ነይሩ ኩሉ ጽድቅ እግዚአብሔር እውን ኣብ ዝሪዮ ደዋና አትሰበይቲ ዝዳት ግበሪ አትሰበይቲ እንታይ ብለን እግዚአብሔር በኒ ነሱ ድማ የዳው አቤት ዝሞተ ቆልዓ ገይሩ ድማ ናብ እግዚአብሔር ጸለየ ሞ ተቆልዓ እንታይ ኮነ ተቆልዓ እንታይ ኮነ ተቆልዓ ተንስአ እዚ ክርክርና እንከሎ ኣነ ንስኻትኩምን ንሕኑ ዝበፅሓሉ እዋናት ነፍሕሙ ክንጽልየሉ ይግባእ እዩ ኣይኮነን ነፍሕሙ ወእግዚአብሔር ነዚ ኣብ መከራ ሰብሮ ዝኣዮ ስማዕየውን ከምዚ ቃንዘር ዘለዎ ንስኻ ቃንዘሩ ካብ ቅድሚኻ ዝመውት ካብ ቅድሚኻ ዝጉህን ድግዕር ወእግዚአብሔር ምሕረት ካብ ዝግድሞ وأملاك أملاك العالم قدام وداها وذلك أنت ويت السامي السخاء حرامين مجمد كانوا قسم تنظيم أملاك بمحرز ملوزهم كمسفر زيبلك ولوس ديابير السخانتين يتقبل بباكايو أثم تشبيرهم ذلوه أثم تحاول ذلوه كم فينا كم سنيرهم بباكايو بزحانون هشتال كينا نبزع بباكايو أو بزعين أو ديابير سمعيو كاز مكرا دلو كاز متسير ودلو كاز يتسير ودلو كاز متسير ودلو تدحنو وغزيابير فاكاي كميدا نواي مونو كل روها وكل إزبال كانا إلا تنصدنا نهدنا يبانا مغنياتو صلوات أبقى مغزيابير كبحان تهاجر كبحان ختمان تستاقا قلبيتو تابيتو تايا تمامزلو هزلي نحن خلوا كما تقولوا ما نزوجهم سرهم نخسروا تيمتي توز بقى أكيد صروت كان أبدا مزيافير أبدا مزيافير ظهور العقان أبدا مزيافير أبيت بسيان نايرة السميات يزارب بصروت يزارب صلت يحاول صلتهم مثل عقان تايتبا صروت يزرب بزاتنا بيت مقدس أتي بزيف صلت القرآن يتعمو مثل صلوتهم بسميات كم تأدرك لك كم تبنى قدسان ملاك እግዚአብሔር كم تبسروا أربعين كانوا كهنات السماء يقرأوا كعاقلوا لتعقان سميات متأدرك في صلوت في العقان بصلوت كما أيبين السمايات توصل تعقان كما سيكون عقان تريبنا نحن صلوتهم كنصدق لنا عبد المزيابير مسجابير مسجابير حق لنا مخيانه أنا صليا دليلها كسمر اللهم ميت عسان سبات نجابير صليوا ما قد مزيابير سلمة أمبارات كابورو نبي زيابير إلياس هو صليوا ما تحسان كموسى تنصر نبي إلياس هو نقدم فاسرس نبي إلياس سكما هايزن بره سماي كيزنو سمايات ماي كيتبوسس درما سمايات مساخوتنا سمايات تعظمني مريو نبي እግዚአብሔር ኤልያስ እዩ ሰለስተ ዓመትን ሽዱሽተ ወርሕን ነው ሰማያት ከይረግድ ንመሳኹቲ ሰማይ ወእግዚአብሔር መሳኹቲ ካዕጾ ይንጸልይ እቲ ህዝቢ ኩሉ መከራ ክሞታው ዝተወገሰሉ እዋን ወእግዚአብሔር ኣምላኽ ኣነ ቅድሜኻ ኣንሰ ጽዮዋኮም ሰብእ أنا كما خاص أنا سأقول مخاص زيكم بس حسق هاي أكتر اليوم مسافة تخفتيو نفسيابير في سبيل يقول ما يرو يزار ويرو بيابير كسمان يرو أنا نفسيابير يجلو فيكنا أزمة وسينا بتنقل خيقنا أزمة وسينا بتعمل خيقنا أزمة وسينا بغض السنة قريبنا مسيابير كنزار مسك زيابير كنسلي لا زيابير كنسلي زيابير يحدثنا
እግዚአብሔር ድንግል ማርያም ወላዲተ አምላክ በጸሎታ ዘወቅትሰና በረድኤታ አድኅኖና እግዚአብሔር አምላክና ነቢየ ኢያሱን አይቆረም ነቢየ ኢያሱን ጸለየሞ ንሱ ነቢየ እግዚአብሔር ኢያሱ ቶም አንጻርናቶ ይማቶም ንዕኡን ንሰዓብቶም ነቶም ናይ እግዚአብሔር ሰባት ክሕይልዎ ምስ ጀመሩ ፀሓይ እውን ተዓርብ ኣብ ዝነበረትሉ እዋን ሆ እግዚአብሔር ኢሉ ንስኻ ኩሉ ትርኢ ኩሉ ትሰምዕ ናበኻ ምህለል ናበኻ ሽግሪ ይነግር እዛ ፀሓይ ናይ ሓደ መዓልቶም ሙሉእ ይደውብይዋ ነቶም ስም እግዚአብሔርን ሰዓብቲ እግዚአብሔርን ከጥፍኡ ንዓኣቶም ንኽሸንፍ ንዓኣቶም ንኽስዕር ንፀሓይ እንታይ ገይርዋ ደው ኣቢልዋ ኣብ ጊባኣ ንፀሓይ ደው ኣበላ ንወርሒ ዝግ ኣበላ እዩ እግዚአብሔር ንዓይን ንዓኻትኩምን ከምቲ ነቢያት ዝጸልይዎ ዝነበሩ ጸሎት ኣብ ቅድሚ እግዚአብሔር ከም ሰማያት ብርሃን ኮይኑ ከም ስውር መስዋዕት ኮይኑ ንሰማያት ደኣርግ ዝነበረ ንሕና እውን ከምኡ ክንጸልይ እግዚአብሔር ሓግዘና ኤልያስ ሰብ ከማና ዝነበረ ኢሉ ጀሚርና ይኮነ ንሕና እውን ሰባት ከም ምዃንና መጠን ናብ ቅድሚ እግዚአብሔር መፂና ክንጽልይ ናብ ቅድሚ እግዚአብሔር መፂና ብትግሃት ብልቢ ብትዕግስቲ ክንመሃር ክንጽልይ እግዚአብሔር ይሓግዘና ምናልባት ገለገለ እዋናት ናይ ሓደ ታሪክ ክነግረኩም ሓደ ንጉስ ነበሩ ንሶም ሓደ ውሉድ ነበሮም ውሉድ ኣብ ዝነበረሉ እዋን ንሶም ብኩሉ ብትዕቢት ብኽፋእ ደው ኢሎም ነቲ ሃገር ወይ ድማ ነቲ ግዝኣት ኣብ ዝመርሕሉ ዝነበሩ እዋን ትወዶም እውን መጠና ከራዳም በፂሑ ኣቦይ እስቲ ነፅነትናት ካልስቲ ክወርስ ንዓይ ኣምስለኒ ንዓይ ኣብ ጎነይ ትኸውን ሰበይቲ ንስኻ ከይሓመምካ ንስኻ ከይሸነፍካ ንስኻ እግርኻ ስንክልክል ከይበለ ከሎ ንዓይ እንታይ ግበረኒ ኢልዎ ካልኣይቲ ግበረለይ ኣብ ዝበልዎ እዋን ንስኻ እንታይ ኢልዎ ሽድሓን ድሌትካ ይኹን በርኩሉ ክትፍፀመልካ እዩ ኩሉ ሓሳብካ ዝበላ ኣነ ኩሉ ግዜ እዩ ይብል ነይሩ ኩሉ እግዚአብሔር እዩ ክብል ኣብ ዝግበረሉ እዋናት ንሱ ኣነ ኩሉ ይኽእል እየ ክልካ ክገበረልካ እግዚአብሔር ሓይሊ ይሁንሉ ኣብ ዝብለሉ ዝነበረ እዋን ንሱ ኩሉ ኣብ ኢዱ ከም ዘይኮነ ግን እታ ንእሽተይ ኣማኒት ጓል ይህዋን በዓላ እንታይ ክትነብር እያ በዓላ ክትነብር እያ ንሱ ኩሉ ሓሲቡ ነቶም መኳንንትናቱ ኣዋፊሩ ነቲ ሓደ ወዱ ጓል ክደልዩላ ኣብ ዝኸድሉ እዋናት ኣብኡ ምስ ከደ ንዕኡ ደልዮም እንታይ ከመይ ዝኣመሰለት ሰበይቲ ኢኻ እባ ትደልይዎ ከመይ ዝኣመሰለት ሰበይቲ ኢኻ ትደልይዎ ኣነ ሎሚ ተመሊዐያ ሎሚ ጠኒሳ ሎሚ ሓሪሳ ሎሚ ውልድ ትውለኒ እየ ዝደሊ ዘለኹ ኢልዎ ኣይኮነ ሎሚ ተመሊዐያ ሎሚ ጠኒሳ ሎሚ ድማ ውሉድ ኣምፅያ ሎሚ ውልድ ትውለኒ እየ ዝደሊ ዘለኹ ኢልዎ ናይ እግዚአብሔር ሰብ እምነት ናይ እግዚአብሔር ዘለዎ ከምዚ ይብል ኩሉ ብትዕግስቲ ይትቕበል ኩሉ ብትዕግስቲ ብህድኣት ክፅበል ዝግብኦ እግዚአብሔር ዘይፈልጥ ግን ንሱ ትዛረቦ ይፈልጥ እግዚአብሔር ዘይፈልጥ እምነት ዘይብሉ ሰብ ጸሎት ዘይፈልጥ ሰብ ኣብ ቅድሚ እግዚአብሔር ከመይ ጌርካ ከም ዝቕቦም ኣይፈልጥን ይኮነን ሓቂደ ከመይ ጌርካ ከም ዝቕቦም ኣብ ቤተ እግዚአብሔር እውን ኣይፈልጥን እዩ ኣማኒ ዘይኮነ ሰብ እምነት ናይ እግዚአብሔር ዘይብሉ ሰብ ግን እቲ ንሱ ክብሎ ዝኽእል እውን ኣይትፈልጦን እዩ ሎሚ ተመሊዐያ ሎሚ ድማ ውሉድ ትበና ሰለስተ ነገራት ክህበና ሰብሲ ካበይ ክደሊ እዚ ኩሉ ቦታን ዓድን ሃገርን ኮሪዶም ኣብ ዝሰኣነሉ እዋናት ሓንቲ ድኻ ሰበይቲ ሓንቲ ድኻ ህፃን ካብ ክልተ ሞታት ወለዳ ኣብ ፅርግያ ኮይና ትልምን ዝነበረት ናይ ድንግል ማርያም ስእሊ ሒዛ ንሳ ድማ ነዚ ነገር ዝሰምዓቶ ብሓደ ክፈለዎ ነበረቶ ሰሚዓቶ
እንታይ ከምቲ በሪዶ ኣለኹም እምነት ደብሎ ብስርዓት ይትዛረብ ብዘይ ቅድስ እንታይ ዓይነት ሓጢኣት ግበር እንታይ ዓይነት ኣብ ቅድሚ እግዚኣብሔር ገበን ይግበር ቃየል እውን ኣብ ቅድሚ እግዚኣብሔር ምርባ እንታይ ገይሩ እዩ ሓዊ ኣብሔር ቀቲልዎ እዩ ደማ ሓዊ ኣብሔር ኣብ ዝበለሉ እግዚኣብሔር ግን ሃለብ ሓዊ ኣብሔር ውዒል ወይ ማለት እዩ ደም ኣብሔር ሓውካ ሰማያት ኮይኑ ክሰካ ኣሎ ኢሉ ደም ኣብሔር ሓውካ ኣብ ሰማያት ኮይኑ ክሰካ ኣሎ ንስኻ እንታይ ግበር ኢሉ ፅሩይ ፍጠር ካብ ልሕጂ እዚ ድሕሪ ደም ኣብሔር ሓውካ ኣብ ሰማያት ኮይኑ ክሳትካ ንስኻ ኣብ ኩሉ ህዝቢ መቕባሕባሕን ብኩሉ ሰብካ ተፀላ ኣይኮን ኢሉ ይበል ኣብዚ እዋን እዚ ቃየል ሎሙ ብመልኣክ ኣብ ቅድሚ እግዚኣብሔር ገበሮም ኦ እግዚኣብሔር ኣምላኸይ ኩሉ መከራይን ኢኻ ካብ ኩሉ ሰባት ከዓ መቕባሕባሕ ክኸውን ኩሉ ሰብካ ክፀልኣንን ክፈርደንን ፈሪድካኒ በሃይሎ እግዚኣብሔር ከዓ ከምዚ ኢሉ ዝፀልእ ንቃየል ወለደይ ዝቐተለ 7 ወለዱ ርኩም ንኸይቅተልካ ቀያሕ ምልክት ገበረሉ ኣይበል ንኸይቅተልካ እንታይ ገበረሉ ቀያሕ ምልክት ገበረሉ ገና እታ ናይ ስእሊ ድንግል ማርያም ወላዲተ ኣምላክ ሒዛ ኣብቲ ፅርግያ ዝፀንሐት ሰበይቲ ወይ ድማ ህፃን እዚ ትብልዎ ዘለኹም ንስኹ ኣነ ሎመዓልቲ ተመሊእዮ ሎመዓልቲ ጠሪሰ ሎመዓልቲ ጉድ ክብለኩም እግዚኣብሔር ንጌርኒ ኢላቶ ኣይበላ ከምኡ ተኮይኑ ኩሉ ፌስታ ኮይኑ ኩሉ ምስ ኮነ ድሕሪ መርዓ ምስ ኮነ እቲ ኩሉ ሽሻይ እቲ ኩሉ ደስታ እቲ ኩሉ ሓጎስ ኣብኡ ተቆሪቡ ኣብ ዝነበረሉ እዋን ሕፅር ቤለ ቦታትና ሰዝነው ሕፅር ቤለ ትውጣ ኣብኡ ኩሉ ጥዑም ምግቢ ኣብ ዝተቆረበሉ እዋን ካብዚ ብልዒ ኣብ ዝበልዎ እዋን ንሳ ኣነ ኣይበልዕኒ ኢላቶ ኣነ ካብዚ ኩሉ ቆሪብኩሞ ዘለኹም ክበልዕ ኣይክእልኒ እቲ ናተይ ብልዒ ናይ እግዚኣብሔር ብልዒ ኢላቶ ኣነ ክበልዖ ሰይቲ ወዲ ንጉስ ንብላዕ ዓልያ ተባሂሉ ንጉስ መፅኡ ኣነ ናተይ ብልዒ ዝፈልጦ ንጉስ ተባሂሎም ንጉስ ተኣዚዙ መፅኡ እታ እምነት ዘለዋ ህፃን ኣብ ፅርግያ ዝፀንሐት ሰበይቲ ኣነ ዝበልዖ ምግቢ ሎሚ ዝተዘርአ ሎሚ ካብ ዓወት ዝኣተወ ሎሚ ድማ ብሰንኪ ተመግብየ ዝበልዕ ኢላቶ እዚ ምስ በለቶ በለስተልና ምስ በልዋ ኣነ ከዓ ኣይከኣሰተወለኒ ሎሚ ተመሪዐኩም ሎሚ ውሉድ ከምፃልኩም ሎሚ ሓቆልኩም ኣይክእልኒ ስለዚ እንታይ ንኹን ንሳታት ኢላቶ ትራድኻ ሰበይቲ እቶም ነገስታት ክትገዛእ ቅድሚ እግዚኣብሔር ብናይ ድንግል ማርያም ወላዲተ ኣምላክ ሓይሊ ክኢላ ማለት እዩ ተረዲእና ዶ ስለ ቃሉ እግዚኣብሔር ኣምላኽና ዝተወለደ ዝተመስገነ ይኹን ንዓይ ለኹም ሓኩም ከዓ ንሰማዕኩ እግዚኣብሔር ይስማዕኩም ኣብዚ ምቕፃል ኣብ ቅዳሴ ክናፍቲና ፅቡቅ ምክትታል
በሁሉ ዘመናት ሁሉ በመጀመሪያው በስልጣን የሁሉን ዘይተ ብርሃን ለሆነ አማራጭ የሆነ ልታይ ሆነ ሰለሰውና ይሆነ ይወሰውን ዘላለም ስለብር ሀገሬ በዘይተ ስወራ ይሆነ እንታይዳ ቦሪን ምክንያት ንግድ ሰይና ይላን ስገዛ ሁሉና ለሁሉ ምድረ ስልጣን ዘለው ያቁሙ ጌታን ሐና ኢየሱስ ክርስቶስ እግዚአብሔር ሐለ የዓለም የተፈጠረ ወልደ ዋሕድ ማር ሆነ ሁሉ ሰራዊት ስሜታን ስልጣናን ዘበለ ዳሮ ይዘን ሰብሆን ስፈቀደ زيزر سواين قبل سنين ويوم سكاز لبسه زي حاجة خمسان تمسك عبي أواب وحسد كرام بحزيب سلام وكرام مسكتو بيلو ودرسا سمعاتي فموتان تدري تنسى نفسر أفاق ونفسر عرق بيوانا عيد تأمدك أفسر زن علوم زرحاني مساون سولين ملوس وخاني بلاقي قسم بسكت سادنا زيابي سودر غلوب درام سفون سخونا سلوون يقول النجد ናይስጋሪ ወደ ስግና ሁሉ ቅዱስ ንጽሕትን እናሰው ሰው ጽፈት ሆነ ሙላት ነፍሰ ይብሉን ሆነ ምን እግዚአብሔር አዳም የዋን ስቦስ ሁሉ በዲሮሚው በአራዛ ስጋ ምስ
نسقى زي ما وزيد الناس خمسلاتنا نسوى الناس بنا رخصات يوم أمنتهم نزلوا كل كلهم كلهم في اليوم حيثم راسهم نسيا ومن ساتن حدا سلسلوا تسيهم تانا من كل كلام كل سودين ومعك فتهم زلونا من لكننا أكل سلسل مهانو قد وسلسل زيولنا من بحق سلسل እግዚአብሔር ቃልዩ ናይ አብሊ ቀርናት ኮይኑ ንፍለስ ሰሙስ እግዚአብሔር ዘተዓረዩ ግንባር ከም ስራታዩ ላይ ንገረስ ኦሪት ነቢያትን ክፍጽም ከም ዝመፀ ንፈልጥ ኢና وإذا أنا أملكنا نوحينا يسوع كريستوس ومطعنا بريهم تشعلني ويبدأ كل ورقة فرقة أكل ذكر حاليات ما خبي سوي لأنه سبب كريم
ይቤት ቴዎዶስዮስ አማኒ በጻድቅ ወሰጠማረ መላእክቱ እንደ ጸሐፈ ዘበተሰይመን በሊቀ ጳጳሳት የመንበሩ ለእስክንድርያ ወፈነው ሀበሉሳ ሳዊሮስ ሊቀ ጳጳሳት ዘአንጾኪያ አምን ለእግዚአብሔር ቃል ከመውቱ ሪ በመለኮቱ ስለ እግዚአብሔር አብቦ ዘዋለው ስለሆ በኩሉ መወት ብርሃን ጻድቅ ዘእምጻድቅ አርአያሁ ለአብ ሕያው ዘወቱ አካል ውእቱ ተሰገወ ኮነ ሰብአ ይከስት ምስጢረ ለዘይሰምዕ ጥበበ በፍቅረ አቢይ ንሕነሰ ተማሂርነ ከመ ቃል ዘውእቱ አምላከ በላዊሁ ወውእቱ ኮነ ሰብአ ዘአማነ ዘአምላክ ውእቱ ለሊሁ አንደየ ርእሶ በፈቃዱ ወስምረቱ ወኢሃደገ ምንትኒ እምነትስብእቱ ወላይሙ ኮነ አሃደ ምስለ ሥጋ ወኢተወለደ አካለ ሥጋ ዘውእቱ ምስለ ህላዌ ዘአነ ወተወክፈ ሕማማተ ወወቱ ነፍስነ ነባቢት ወለባዊት ነስአ አርአያነ ወኩሉ ገብረ ዘእንበለ ኃጢአት ወኃጢአታ እስመ መጻሕፍት ይቤላ ከመ ውእቱ ኢያበስነ ወኢተረክበ ሐሰተ ውስተ አፉሁ እስመ ሶበ ተመወአ ህላዌ ዘአነ በአዳም ቀዳሚ ብእሲ አሐደ መሪሁ ለሰብ ጌራ መዊእነ ሞተ በእግዚእነ ኢየሱስ ክርስቶስ ዳግመ አዳሙ ወእንተዝ ብፁዕ ጳውሎስ ፈቀደ ከመ ይምሃረነ ምክንያተ ዘበእንቲአሁ ኮነ መድኃኒነ ሰብአ ወይቤ እስመ ደቂቅ ተሳተፉ በሥጋ ወደም ወውእቱ ኮነ ከማሁ ከመ በሞቱ ያብጥሎ ለዘወቱ አዘዘ ሞተ ዘውእቱ ሰይጣን ወያድኅኖሙ ለለውእቱ ውስተ ፍርሃተ ሞት አምጣነ ኩሉ ማእለ ሕይወቶሙ ቁብሐን በሞት እመሰለነ በህላዌነ ዘማይነ ሰይጣን ወእግዚአብሔር ቃል ይነስአ ካልእ ህላዌ ዘእንበለ ህላዌ ዚአነ ወረሰዮ አሐደ አካል ምስሌሁ ወረሰዮ ሕማሜ ወኢመዋቴ ማመ ተዋህደ ከመ ተኩሉ ሰብአ አላውያን ይቤሉ ዘንተ እመሰ ከመ ውእቱ ከንቱ ይእቼ ሃይማኖትነ ወአኮ ውእቱ ገብረ አብይ ከመ እግዚእ ለሰይጣን አኮ እግዚእነ ኢየሱስ ክርስቶስ ዘተመውአ ቅድመ ሞቱ ተወክፈ ሕማማተ ዘአልቦቱ ጌጋይ በሥጋ ዘይተአረይ ምስሌነ በህላዌ እሚተነከ ወተወክፎቱ ሕማማተ ወሰበብ አኮ አማሰነ ለሞት በሥጋሁ ወኢማሰነ ቀኖቶ ለሞት ውእቱ ኃጢአት ዋዲ እሚበጠረ ስልጣኑ ለሞት ወመሰ ወፃ እንዘራራዊት ወነስአ አርአያነ ወኩሉ ግብር ዘእንበለ ኃጢአት ባሕቲታ ንሕነሰ እንከነሐዊ አኀዊሁ በጽድቅ በከመ ይቤ ጳውሎስ ወለሞቱ ተወክፎ በፈቃደ ሥጋሁ ውእቱ ሕማሚ
በላዌነ ወተወክፈቱ ህማማት እዚአነ እንዘ አርበቱ የጋይ ሞኦ በጽድቅ ዘወቱ ስልጣነ ሞት ወላዌ መለኮትሰ ኢሐማሚ ውእቱ ጢቀ ኮኑ ይንትመካ በዝንቱ ወአት ወናሁ ንሕነ ወፃይነ እምቅድሚያት ግብርና ወመኑ ውእቱ ዘያነክር ምስጢረ መጻሕፍት ወየሰድዶ ለአውጠኪ ወያርህቆ ለቱ ወለኩሉ ዘይሄሊ እብደዚአሁ ወካዕበ ይቤዝንቱ ቅዱስ ቴዎዶስዮስ ሊቀ ጳጳሳት ዘእስክንድርያ በድርሳኑ ዘተረሰ በእንተ ቅድስት ሥላሴ በእንተ ረሲዓን ለነበሩ መዋዕሊሁ ውእቱ ልሳነ ዘተረሰ እምድኅረ ስቅለቱ ይቤ ቅዱስ ኢሳይያስ ነቢይ ልዑል ቃል ሰወነጸረ ስብሐት እግዚአብሔር አብይ ርኢኮ ለእግዚእነ ኃያላት ዘይነብር ዲበ መንበረ አብይ ወልዑል ጥቀው ሱራፌል ይቆሙ አውደ ወለለ አሐዱ አሐዱ እምኔሆሙ ሁለቱ ስድስቱ ክነፍቅል በክልኤቱ እምኔሆሙ ይከድኑ ገጾሙ በክልኤቱ ይከድኑ እግሮሙ በክልኤቱ ይሰሩ አንጻር ወገረ አሐዱ ቃል አሐዱ ድኅረ አሐዱ ዘይጸርዉ ወይብሉ ቅዱስ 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 እግዚአብሔር እግዚእ ኃያላት ይቀድሱ ቅድመ ሰለስተ አስማት ዘውእቶሙ አብ ወወልድ ወመንፈስ ቅዱስ ሰለስቱ አካላት ወሰለስቱ ገጻት ወሰበተቆሩ ያጠይቀነ ፍጻሜ ይብሉ እግዚአብሔራት ውእቱ አሐዱ አምላክ ይብሉ ከመ ውእቱ አሐዱ ሰለስቱ ወውእቱ ሰለስቱ አካላት ወገጻት ወውእቱ አሐዱ መለኮት ስሉስ ቅዱስ አሐዱ ውእቱ ሎሙ አሐዱ ምልዕና ወአሐዱ ስብሐት ወአሐዱ መለኮት ወአሐቲ መንግሥት ይሃሉ አብ ወወልድ ዘእንበለ ወልድ ወእንዝ ወልድ ወለደ ወልድ ወአስረጸ መንፈስ ቅዱስ አላ አብ ወወልድ ወመንፈስ ቅዱስ ቀዳማውያን እሙንቱ ወልድኒ ተወለደ እግዚአብሔር አብ ወመንፈስ ቅዱስኒ ወፅአ እምኔሁ ስሉስ ቅዱስ ኢፍጡራን ኢኮነ ወልድ ፍጡር አላ ውእቱ ተወልደ እግዚአብሔር አብ ወመንፈስ ቅዱስኒ ወፅአ እምኔሁ ንሕነሰ ንሉጌ እምዝኩ ቃል ንርኢ ዘጸላኤ ጽድቅ ወልደ ሰይጣን አርዮስ ዘይደሉ ይዘክር ስሞ እስመ ሰራዊተ ሰማይ ይርዱ ሰመሶሙ ቃሎ መሪረ ዘነበበ ዘይብለ ከመ ወልደ እግዚአብሔር ፍጡር ውእቱ ወይትወከፍ ስርዓተ ተቀራንያቲሁ መንፈስ ቅዱስ ሊጸልእዎ ይብሉ ከመ እኮ ካለ የእዝዞ ወይረስዮ ሕጸጸ ለስሉስ ቅዱስ ወሉ አላውያን ውቅያን ወካዕበ ይትወከፍ ቃሎ ዘሙሉ መንገመ ለባስልዮ ስርጉ ዘይቤ ከመ ስሉስ ቅዱስ አሐዱ አካል ወአኮ ከመዝ ዘመሃሩነ ክልኤቱ ሱራፌል ለውዛት አይንቲሆሙ እንደ ይክሉ ይስቱ ገጾሙ ከመ ይርአይ ውእቱ እሳት ዘውእቱ እግዚእ ኃያላት ዘምሎ ሰማያት ወምድር እምነ ስብሐቲሁ ዘይነጽራ ለምድረ ወይረስያ ከመ ትንዓል እግዚአብሔር ቃል ዘውእቱ ውስተ ጽንዓሁ ይትቀብር ይዘክር ወረደ እምሰማያት ወሰኮ መንፈስ ቅዱስ ወአርያም እምቅድስት ድንግል ወኮነ ሰብአ ከማነ አኮ በመጽሐት አላ ዘበአማን በእንተ መድኃኒትነ ትዝብደ ሰብእ ነሥአ ሥጋ እምህላዌነ ወኮነ አሐደ እምዜነ ዘእንበለ ኃጢአት ባሕቲታ ውእቱ ሥጋ ውእቱ ነፍስ ወልቡና ነፍስ ነባቢት ወለባዊት ወርእስዮ ለሥጋ አሐደ አካል ምስሌሁ ዘእንበለ ትሕብር ወኢትስሕት ዘእንበለ ውላጤ ወኢሚጠት ወይትመየጥ መለኮት ለከዊን ስፊት ወይሜጦ ለመለኮት ለሥጋ ወይትመየጥ ጸረቱም ወረኮቱም ያህሉ ሰብነት በክርስቲያን ለዓለም ዓለም አሜን።
نسأل الله لك
እግዚአብሔር ያሉ
Chance for Guru Cancer, በስመ አብ ወወልድ ወመንፈስ ቅዱስ አሐዱ አምላክ አማስሩ የካቲት በዛቲ ዕለት ሆነ ሰማዕተ ቅዱስ ወፍቁረ አብይ ሐዋርያ ያዕቆብ ወልደ እንድርያስ ወውእቱ ሐዋርያ ቡሩክ እምድኅረ ሰበከ በስብከተ ወንጌል ቅዱስ አይጉር ዘሐዘይተ አብ ኢየሩሳሌም ወበሀበ ምኵራበ አይሁድ ወሰበከ ገሃደ ሃይማኖተ እግዚእነ ኢየሱስ ክርስቶስ ወከሰተ ሎሙ ከመ ወልደ እግዚአብሔር ዘበአማን ወውእቱ ቅድመ ኩሉ ህልው ምስለ አብ ቃሉ ንግበ ሰብአ በአርአያነ ወበአምሳሊነ ውእቱ ይነብር ውስተ ሰማያት ኃይለ ሰረገላሁ ዘይሴብሕዎ ወውእቱ ህልው በየማነ አለይ በውስተ መድኅን በውእቱ ተጸውረ በከርሰ ድንግል በክርስተ ማርያም ድንግል እግዝእተ ኩሉ ፍጥረት ውእቱ አምላክ ዘኮነ ሰብአ ወዝንቱ ቃሉ ለሐዋርያ ዘኮነ ስምዐ ላዕለ ልደቱ ለእግዚእነ ወለእግዚአብሔር እንዘ ይፈርህ ምንትኒ በእንተ ሞቱኒ ወትንሣኤሁ ወእንበሩ ሀበ አቡሁ ውስተ ሰማይ ወከመ መሃረው ለጉባኤ ኩሎሙ ወሰሚዑ ውኪያን አይሁድ ተንሥኡ ላዕሌሁ በመዓት ወሀብሩ ኩሎሙ ላዕለ ሐዋርያሁ ለክርስቶስ ይቅትልዎ ወመሰጥዎ ወአብጽሕዎ ሀበ ቀላውዴዎስ ንጉሥ ዘኮነ ኢየንቲሁ ለንጉሠ ወአስተዋልዮ እስመ ዝንቱ ብእሲ ሰብሕ ለነ በካልእ ንጉሥ ዘእንበለ ቄሳር ወሶበ ሰምዐ ዘንተ አዘዘ ከመ ይግርዎ በአይባን ወአስተፋቀሩ ወወገሩ በአይባን ወአይረፈ ንሥአ አሚነ መንግሥተ ሰማያት ወነሱ ሥጋሁ ሰብእ መሃይምናን ወገነዝዎ ወቀበርዎ ሀበ ቤተ መቅደስ በረከቱ ቅድስት ትኩን ምስሌነ ለዓለመ ዓለም አሜን። ሰላም እብል ሐዋርያሁ ወሰማዕቱ ለክርስቶስ ኮነ በውስተ ዓለም አስተርእዮቱ ፈጽሞ ሆተ ተሉ ሎቱ ሰብአጸቀ እዴሁ ወተላለቀ ዕለቱ በውግረተ እብን ኮነ ለያዕቆብ ሞቱ ወበዛቲ ዕለት ኮነ ሰማዕተ ቅዱስ ዮስጦስ
ወልደ ኑማርያኖስ ንጉሠ ሮም ወሰብሖረ ውስተ ጸብ ተወስበት እህቱ ለዲዮቅልጥያኖስ ከሃዲ ወአንገሰቶ ወሶበ ገባ የሱጦስ እምጸብ ረከቦ ለዲዮቅልጥያኖስ በዘኪሎ ለክርስቶስ ሐዘነ እንኳን ወእንተዝ ተጋቡ ሰባሃገር አቤሁ ዚነ ንአንክትሎ ለዲዮቅልጥያኖስ ይትህዝን ወትነብር ተዲበ መንበረ መንግሥትከ ውእቱኒ ፈቀደ ዘንተ ወቆልዖሙ ከመ ይትልውስ መሐሬ ሎቱ መንግሥተ ሰማያት ወቀርበ ኀበ ንጉሥ ዲዮቅልጥያኖስ ውስተ ብእሲቱ ታውክልያ ወወልዱ አቦሊ ወተአመነ በእግዚእነ ኢየሱስ ክርስቶስ ወልዱ ስብሐት በቅኔሁ ወይቤሎ ንጉሥ በልቡ አገበረከ ኦ እግዚእየ ክርስቶስ ከመ ትግበር ዘንተ ዘእንበለ ፈቃድከ እስመ ንጉሥ ፈርሃ ፈድፋደ እምኔሁ ወይቤሎ የሱጦስ ሕያው እግዚአብሔር ለእመ ይጸሐፍተ ኩነኔ በእንተ ስሙ ለክርስቶስ ከመ እፈጽም ስርየ ወገድልየ ወእመ አኮ አነ አነስኦሙ ለሰብአ ዛቲ ሀገር ላዕሌከ ወአወጽአከ እመንግሥትከ ወእንዘ ይፈርህ ወይርእ አዘዘ ከመ ይስእልዎ ብሔረ ግብፅ ወበህየ ከመ ይኰንንዎ ምስለ ብእሲቱ ወወልዱ ወጸሐፈ ሎቱ ለመኰንነ ሀገረ እስክንድርያ ከመ ይሂጦ ወኢያሐዝብ ልቦ ዮጂ እመ ይትበየጥ ወይትዔዘዝ ለንጉሥ ወለእመ ኢተመይጠ ይትልክዎሙ ለባሕቲቶሙ ወሶበ በጽሐ ብሔረ ግብፅ ፈርሃ እምኔሁ ወኰንነ ሀገረ እስክንድርያ ወአሐዘ ይሂጦ ወይቤሎ ትግበር ዘንተ ኦ እግዚእየ ወኢታሕዝብ ክብረከ ወይቤሎ ቅዱስ የሱጦስ ወኢታብጽሕ ነገረ ወፈርሃ መኰንን ወፈነዎ ሀበ ላዕላይ ግብፅ ሀበ ሀገረ እምጌናው ወለአቦሊ ወልዱ ሀበ ሀገረ ብስጣ ወለታውክልያ ብእሲቱ ሀገረ ጻ ወለለ አሐዱ ወሀብሆሙ ለለ አሐደ ገብረ እምአልብቲሆሙ እስከ ይፌጽሙ ስምዖ ወቅዱስ ዮስጦስ ፈጸመ ስምዖ በሰናይ ወበተሙ ርእሶ በሰይፍ በሀገረ እምጌናው ነሣ አክሊለ ጽድቅ በመንግሥተ ሰማያት ወኮነ እምነስካሁ ተአምራት ወመንክራት ብዙኃት ወፈውስ ለድውያን በረከቱ ትኩን ምስሌነ ለዓለመ ዓለም አሜን። ሰላም እብል እፍረተ ስሙ ጽዑተ እምዝሃ ገድሉን ዘይነግር ህዳጠ አሰረ ክርስቶስ ይትሉ አመ የሱጦስ ተፈልጠ መንገደ ብእሲቱ ወወልዱ ገጾ ኢቤጠ ወአፍሮ ዘመድ ካይበ በልቡ ይሶጠ ወበዛቲ ዕለት አይደረ አብ ጽሙት ወመስተጋድል ማእንግል ወመንበረ ኩሉ ዓለም አባ ኤስድሮስ ዘእምሀገረ ፈርማ ለዝንቱ ቅዱስ ኮኑ አበዊሁ ክቡራነ ወክቡራነ ምስጥ ወእምንቱ አጽማዲሆሙ ለአበዊነ ቅዱሳን ሊቃነ ጳጳሳት አባ ቴዎፍሎስ ወአባ ቄርሎስ ዘሀገረ እስክንድርያ ወአልቦሙ ግቡር አበዊሁ ዘእንበሌሁ መሃርዎ ኩሎ ትምህርተ ወጥበበ ሥጋዌ ወመንፈሳዌ ወትምህርተ ቤተ ክርስቲያን ወአሪተ ምሕረት ትምህርተ ዮናናውያን ወተለዓለ በትምህርቱ ወበሃይማኖቱ ላዕለ ብዙኃን ወባሕቱ ኮነ ስሙ ለመስተጋድለ ወትጉሃ ወትጉለ ወሶበ ሰምዐ ከመ ሰብአ ሀገር ተሰነአው ወተማከሩ ምስለ ኤጲስቆጶሳት ከመ ይሲምዎ ሊቀ ጳጳሳት ላዕለ ሀገረ እስክንድርያ ወየ በሌሊት ወበጽሐ ሀበ ደብረ ፈርማ ወመንኮሰ በየ ወባዓ ውስተ በዓት ንስቲት ወነበረ ውስቴታ ብዙኃ ዓመታት ባሕቲቶ ወለበሰ ልሳናተ ብዙኃተ ወተግሣጻተ ወእምኔሆሙ በእንተ ነገሥት ወመኳንንት ወተርጎመ መጻሕፍተ ብዙኃተ ዘቤተ ክርስቲያን ውእየ ወሐዲሰ ወህልቆ ምስለ መጻሕፍቲሁ እልፍ ወሰማንያ ምዕት ወእሉ መልእክታት ወተስዕሎታት ወተግሣጻት ዘቦሙ በውቅኤት እስመ መንፈስ ቅዱስ ይወስድ ውስተ ልቡ በከመ ይወስዱ አፍላጋት ወይውህዙ ወሶበ ፈጸመ ዘንተ ምግባረ ኄረ ወገድሎ ሰናየ አየተ በሰላም በረከቱ ተሃሉ ኄረ ለዓለመ ዓለም አሜን። ሰላም ለኤስድሮስ ብሎ በመንፈስ ቅዱስ ወወፅአ መጽሐፍተ ጥበብ ኩሎ ለሰ ዮም ዘፈጸመ ገድሎ አዲ ሰላም ለኤጲስቆጶስ ፌሎ ዘንጉሠ ፋርስ በመጥባይ ቀተሎም ወበዛቲ ዕለት ኮነ ሰማዕት አባ ፌሎ ኤጲስቆጶስ ዘሀገረ ፋርስ ወለዝንቱ ኮነኑ ንጉሠ ፋርስ ወበኢስኦ ለጣዖት ወኢሰቤል ለፀሐይ ወሰበደት እምኮንኖቱ
አንተረ ርሶ በሰይ ወለሳ አኪለስም በመንግስተ ሰማያት በረከቱ ትኩን ሲል ዓለም ዓለም አሜን። ወበዛቲ ዕለት ተስካሩ ለኒቆላዎስ ወሰላቆስ ወስምዖን በረከቶሙ ያሃሉ ሲል ዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ አስቡ አሚኑ ለየካቲት በዛቲ ዕለት ወሰኒም ለየካቲት በዛቲ ዕለት ወደ ሰማዕተ ቅዱስ ወቁር አባ ገላትያኖስ ሊቀ ጳጳሳት ዘሀገረ ሮሜ ወበዛቲ ዕለት አይረፍ አባ አውሎቅ አነሳዊ ወበዛቲ ዕለት ተስካሩ ለአባ አብርሃም ኤጲስቆጶስ ወካንቲ ወአባ መቃርስ መነኮስ ወበዛቲ ዕለት አይረፍ አባ በትራ ረድአት ስልዋኖስ ወዝንቱ ቅዱስ ዘአቅረቡ ማሕሌተ አዘኪሬ አእላፈ እምዕለተ ጸምዱከ ዘክረ ለዓለም ፍኖተ ዘንዴቴ መጽሐፈ ተረሰይከ ሪዮ ዘሪከ መበለት ውኩተ እምዕላው ኩላን እፈርተ ነቢያት ቅዱሳን ሐዋርያት ሰባክያን ሰማዕታት ወጻድቃን ደናግል ወመነኮሳት ሄራን ሰማዕታት ወጻድቃን ደናግል አዲ ወመነኮሳት ሄራን ባልቆ አልሙ ባይዛቲ ተቃል አረጋዊ ልጅ እምሩስ ሕፃን ለዘጸሐፎ በክርታስ ወለዘአጽሐፎ ለዘአንብቦ ወለዘተርጎሞ በልሳን ሐዲስ ወለዘሰምዐ ቃሉ በዘመንፈስ በጸሎተ እሙ ማርያም አራቂተ ኩሉ ባስ ሁረ ማረነ ኢየሱስ ክርስቶስ ሰላም ለኩሉ ጻድቃን ወሰማዕታት ለአይረፉ በዛቲ ዕለት መዋዕለ ዓለም አንቱ በብዙ ትዕግስት ሰአሉ ቅድመ በኩሉ ሰዓት በንስሐ ኪያነ ይትሳእሞን ሰላም ለኩሉ ጻድቃነ ዛቲ ዕለት ኩልክሙ እምአንስት በአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ መሠረትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አቦታት ካህናት ዳይቃነ ምስጢር አኀው ዲያቆናት አቦታት አዴታት በአተሻ ዘወድስ ስራት ሰማያዊ ሐሳብ ስታቀቡ ስም ሰላምታ እግዚአብሔር አምላክ ከመይቀንዮም ከመይመጽኦም ከመየለኹም አሜን። ትወልደ ዝኽእል እግዚአብሔር አምላክና ዝተባረከ ተመስገነ ይሁን። ድጋሚ ቅዱስ እግዚአብሔር አምላክና ቅዳሴና በሰላም ጀምሩ ሰላም ስለሰማና ምስጋና ንጽሐዮ ሽባት ተድና ዘለመለ ያስመስበት መደቢ አዋታም ዘመናና ወጣሁም በዘው ጉባኤናት በውል አመንዳው መዝሙር ስላሴ ስልጣን ሐቢርና አሚናን ኩላትና ሐፊዝና በህብረት ዘመን
حبايب تقدم يتمزمنا بزمان سنسلا سبان حقيقان أمينا بحبايب Let's
Go,